الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር እዚ ኣገዳሲ ኣስተምህሮ ወይ ኣድሩስ ኣልሙሂማ ዝብል ትሕዝቶ ካብ ሪያድ ሳሊሒን እናወሰድና ምስ ሓውና ክቡር ሸኽ ኑር ሕሴን እንወስዶ ዘለና፣ እቲ ፕሮግራም ቀጻሊ እዩ። ሎሚ እውን ብሓድሽ ትሕዝቶ ወይ ድማ ቅድሚ ሕጂ እውን ጀሚርናዮ ዝነበርና ዘይወዳእናዮ እንሻኣላህ ኣብኡ ክንቅጽል ኢና። መጀመርያ ግን፣ ሸኽ ኑር ሕሴን እንቋዕ ደሓን መጻኹም። እንኳዕ ደሓን ጸናሕኩም ሙሻሂዲን፣ وبارك الله فيك وجزاك الله خيرا። ባረከላህ ፊክ። ኣልሓምዱሊላህ ረቢ ወፊቑና። ካብቲ ዓበይቲ ኣርእስታት ኣገዳሲ ዝኾነ ንኹሉ ዘድሊ ንዝተምሃረ ዘይተምሃረ ሓታ እውን ኣማንን ዘይኣማንን ዝኾኑ ንኹሉ ኣገዳሲ ዝኾነ ኣርእስቲ እዛ ኣዱንያ እዚኣ እዛ ዘለናያ ንነብረላ ዘለና ንግዜኡ ኢና መጺና ዘለና። ዝተወሰና ግዜያት ጸኒሕና ናብ ኣኼራ ንሰግረሉ እዩ። ላኪን ኣብዛ ኣዱንያ እዚኣ ኣብ ትጓዓዘሉ ኩሉ ኩርኳሕ ዘይብሉ የለን ማለት እዩ። ኣብ መንገድና ብዙሕ ነገራት ከጋጥመና እዩ። ንዕኡ ድማኒ ረበል ዓለሚን ወጂሁና፣ መምርሒ ሂቡና፣ ነቢይና ሙሓመድ ዓለይሂ ሰላቱ ወሰላም እውን መምርሒ ዝሃቡና ሰብር ዝበሃል ኣለና። ኣሰብር፣ ሰብሪ፣ ትዕግስቲ፣ ምጽዋር ኣብ ኩሉ ኩነታት ናይ ኣዱንያናን ናይ ኣኼራናን ዘድልየና ጉዳይ እዩ። እሞ እዚ ሰብሪ እዚ ካብቲ ፍርቂ ናይ ኢማን፣ ምስቲ ናይ ኢማን ዝስርዓሉ ሓደ እንታይ እዩ? ሰብሪ እዩ። ወሰብሩ ድያ ኢሎም ነቢ ዓለይሂ ሰላቱ ወሰላም፣ ብርሃን እዩ ኢሎም። ሕጂ ነዚ ናይ ሰብሪ እዚ ክፍልታት እውን ብዙሕ ኣለዎ። ንዕኡ እንሻኣላህ ከምቲ ኣብ ዝሓለፈ ዝጀመርናዮ ሕጂ እውን ንዑ ኢና ክንቅጽል። ወረቢ ወፍቐና። جزاك الله خير، بارك الله فيك. الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ከምቲ ዝበልካዮ ረሱል ሰለላሁ ዐለይሂ ወሰለም እንታይ ኢሉ? أشد بلاء ኢሎም الأنبياء፣ ثم أمثل وأمثل። እቶም ብዙሕ በላእ ዝወርዶም ዝዓብይ በርዳ ከም ኣንብያ የለን። ክንዲ እቲ ኢማኖም። ሓታ ረሱል ሰለላሁ ዐለይሂ ወሰለም ምስ ሓመሙ፣ ረስኒ ምስ መጾ፣ إنك توعك وعكا شديدا، لأنا أوعك كما وعك رجلان منكم። ኩሉ እቲ ሙሲባ ናተይ ዕጽፊ ናትኩም እዩ። እቲ ረስኒ ደለኩም ሲ ብርቱዕ እዩ ምስ በልዎም። ካባኹም ኣነ ክንዲ ክልተ ናትኩም እየ እቲ ረስኒ ናተይ። ናይ ረሱል ሕማም ክንዲ ክልተ እዩ። ሕማም ናተይ። ንምንታይ? እቲ ኣጅሪ ኸዓ ኢሎሞ፣ እቲ ኣጅሪ ኸዓ ክንዲ ክልተ ወክንዲ ክልተ። ኣነ ሕጂ እቶም ዝዓበየ በላእ ዝወልዶም ኢሎም ኣረሱል ሰለላሁ ዐለይሂ ወሰለም። እቶም ኣንብያእ ወሩሱልን እዮም እቶም ዝዓብዩ በላእ ዝወርዶም። እቶም ቀንዲ ሳሊሒን ብርቱዓት ኢማኖም ከዓ። ሱብሓነላህ። እቶም ኢማን ዘለዎም ከምኡ እንዳበለ እዩ። ድሕሪ ድኹም ኢማኑ ኮይኑ ረቢ ቀሊል እዩ ዘውርደሉ፣ ዝኸዶ እዩ ዝህበና። ርሒም ከሪም ስለ ዝኾነ። ኣላሁ ኣክበር። እዚ ሓደ ክንፈልጦ ዘለና። ዳሕራይ ሰይድና ዑመር እንታይ ኢሎም? ኣነስ ዝኾነ ሙሲባ ተወሪድኒ ሰለስተ ዓይነት ምስ ዘከርኩ ረቢ የፍኩሰለይ። የፍኩሰለይ፣ ለዛ ኢማን ይህበኒ። ጠዋሊ ሰብርን ኢማንን ኣብዛ ቀልበይ የብለለይ፣ ተሰስ የብለለይ ኢሉ። ተዝሕሎ፣ ኣዝሕል ተብለኒ እቲ ልበይ። ሰለስተ ነገር እዝክር ኢሉ። ኣወለን ኢሎም እቲ ሙሲባ፣ ዝኾነ ሙሲባ ካብኡ ንላዕሊ ዘይኮነ ኣልሓምዱሊላህ ይብል። እንቋዕ ክንዲዚኣ ኮነት። ሊኣኑ ደረጃታት ኣሎ፣ ደረጃት ኣሎ። ሽግር እውን። ሕጂ መሰለን ሲ ሓደ ሰብ ማኪና ተጋጭዩ። ማኪና ተጋጭዩ ጥራይ ማኪንኡ ተሃሪማ። ነፍሱ ድሒኑ። ኣልሓምዱሊላህ እንኳዕ ኣብ ደቀይን ኣብ ነብሰይን ኣይኮነን እብል። ካብ ንላዕሊ እንተኾንካ ስታይ ዶ ክትገብር ኢኻ? ናይ ረቢ ጎይታ እዩ፣ ናይ ረቢ። ሕጂ ዝዝክራ ኣልሓምዱሊላህ እንኳዕ ሓፂን ኮነ ይብል መሰለን። ኣነ ድሕር ሙሲባ ካብኡ ዝዓቢ ይዝክር። ካብ ንላዕሊ እንተኾኑ ስታይ ዶ ክገብር እየ ይብል። ኣልሓምዱሊላህ ኣነ ባርያ ናይ ረቢ እንዴ፣ ዘውረዶ ክቕበለኒ ኣለኒ እምበር። ኣልሓምዱሊላህ ካብኡ ንላዕሊ ዘይኮነ ይብል። ይብሉ። ሓንቲ እዚኣ። ካልኣይቲ ኸ? ካልኣይቲ ኸዓ ሱብሓነላህ እንታይ ይዝክር ኢሎም? ረቢ ስብሓነሁ ወተዓላ إنما يوفى الصابرون أجرهم بغير حساب ስለ ዝኾነ ኣብኡ ረቢ ዝክር ኢና ሊላህ ወላሂ ራዲ ይብል መራ ሕጎስ በቲ ኣጅሪ ክንደይ መቕፊራ ኣለዎ። ክንደይ ዘንቢ እያ ከድምስስ፣ ክንደይ ኣጅሪ እያ ክትበኒ፣ ክንደይ ደረጃ እያ ትረፍዓለ። እዚታት ክዝክር ከሎ ከዓ ሓጎስ ይስምዓኒ ኢሎም። ያ ሰላም። ካብቲ ሙሲባስ ማሻኣላህ። ናዓም። ሳልሰይቲ ኸ? ኣልሓምዱሊላህ ከዓ እቲ ሙሲባ ከዓ ኣብ ዲነይ ዘይኮነ። ያ ሰላም። ኣብ ዲን ናተይ ዘይኮነ። ኣብ ኢማነይ። ኣይዋ፣ ኣብ ኢማነይ፣ ኣብቲ እንታይ ኢሎም ረሱል፣ ወላ ተጅዓል ሙሲበተና ፊ ዲኒና። ፊ ዲኒና። ኣማ ሸይ እኮ ሙሲባ ናይ ዲን እምበር ናይ ኣዱንያ ቀሊል እዩ። ላኪን ድሕር ናይ ዲን ሙሲባ ኮይኑ ኣዱንያን ኣኺራን ኢኻ ትኸስር። ያ ኣላህ። ኣኑ ዲን ኣስልሕ ሊ ዲኒ ለዚ ሁወ ዕስመቲ ኣምሪ። ኣዱንያን ኣኺራን ደስልሓልካ ዲን እዩ። ነዓም። እሱ ተኸሲርካ ኸላስ ኣዱንያ ረቢ ኸሲርካ ማለት እኮ እዩ። ነዓም፣ ነዓም፣ ነዓም። ስለዚ እንታይ ይብሉ እዘን ሰለስቲአን እዝክረን ኢለ፣ ኣልሓምዱሊላህ፣ እዚ ሙሲባ እዚ ጥራይ ኣብ ዲንያ ይኹን እምበር ደሓን እኽእሎ እየ። ያ ሰላም። ይከኣል እያ ረቢ። ኣብ ጥራይ እታ ሙሲባ ኣብ ዲንያ ኣይትግበረለይ። እዘን ሰለስተ ምስ ዘከርኩ ኢሉ ረቢ ኩሉ ሲ እቲ ሙሲባ ብልዓክስ እጥሚናን ይፈኹሰሎም። ሱብሓነላህ። ነዓም። እዚ ክንፈልጥ ኣለና። ዳሕራይ እቲ ኢሎሞ ናይ ሰብር ደረጃታት ሰለስተ ዓይነት ደረጃት እዩ ዘሎ። ኣብ ሰለስተ ይምቀል ዑላማ። ቅድሚኣ ክብላ ትደሊ እንታይ ኢሎም ዑላማ ከም ምንታይ እዩ ፈሲርዋ ሸኽ ኢብን ቀይም ኢሎሞ ሰብርሲ ከም ርእሲ እዩ። ንዖፍ ርእሲ። ኣረጃእ ወልኾፍ ከኣ ኣይዋ፣ ከም ክልተ ክንፊ። ከም ክልተ መንገፍገፍ መንፈርፈሪ እዩ። ወልቀልብ፣ ኣብ ቀልቢ ከኣ መሓባ እዩ። ኣይዋ። በዚ እዩ ዝኸይድ። ኣይዋ። ሙእሚን ኢሎም። ኣይዋ። መሓባ ኣብ ቀልቢ ኣሎ ሙሉእ። እተን ክልተ ከኣ ኣልኾፍ ወረጃእ፣ እታ ርእሲ ከኣ ሰብሪ እያ። ኣይዋ። ብዘይ ሰብሪ ሓደ ዝኾነ ነገር ክትገብር ኣይትኽእልን ኢኻ፣ ክትበጽሕ ኣይትኽእልን ኢኻ። ሱብሓነላህ። ተስፋ ትቆርጽ፣ ትሰርሕ፣ ትሰርሕ፣ ድሕሪ ሰብሪ ዘይብልካ ኣይትቕጽልን ኢኻ። ኣብ መንጎ ጠጠው ክትብል ኢኻ። ኩሉ ሰብሪ የድልየካ፣ ክትዕለም ሰብሪ የድልየካ። ሕጂ ረሱል ዑላማ እንታይ ኢሎም? ኣብ ሰለስተ ይምቀል እቲ ሰብሪ ኢሎም። ሓደ ሰብሪ ኢሎም ጣዓ ክትገብር። ኣሰብሪ ዓላ ጣዓ። ኣጅሪ ዘለዎ ነገር፣ ትእዛዝ ናይ ረቢ ንኽትፍጽም ኩሉ ሰብሪ የድልየካ። ኣየን ካን ዒባዳ። ኩሉ ዒባዳ። ኣይዋ። ትኸይል ሕጂ ንግሆ ቁሪ ኣሎ። ውዱእ ክትገብር ሰብሪ የድልየካ። ካብ ዓራትካ ድቃስ ከለካ ክትስእ ሰብሪ የድልየካ። ጣዓ እዚ ሕጂ ጣዓ ኩሉ። ኣሰብሪ ዓላ ናብ ጣዓ። መስጊድ ክትከይድ ዱዓ የድልየካ፣ ሰብሪ የድልየካ። ጾም ክትጸውም። ጾም ክትጸውም፣ ሓታ ገንዘብካ ክትህብ፣ ክትስደቕ። ኩሉ ጣዓ ሰብሪ የድልየካ። ወላ ሓጅ ክትከይድ። ኩሉ እዚ ሰብሪ የድልየካ። ጣዓ ንኽትገብር ብዘይ ሰብሪ ኣይከውንን። ዚክሩላህ። ዚክሩላህ። ኣየን ካን። ኩሉ። ሓታ ሱብሓነላህ፣ ኩቲበ ዓለይኩም ልቂታል ወሁወ ኩርሁን ለኩም፣ ዓሳ ኣን ተክረሁ ሸይእ ወሁወ ኸይሩ ለኩም፣ ወዓሳ ኣን ትሕቡ ሸይእ ወሁወ ሸሩ፣ ወላሁ የዕለሙ ወኣንቱም ላ ተዕለሙን። ኩሉ ሕጂ ረቢ ዝፈትዎ ነገር ትእዛዝ ንኽትገብር ሰብሪ የድልየካ። ኢዘን ኣሰብሩ ዓላ ጣዓቲላህ። ዓላ ጣዓቲላህ። ያ ሰላም። ወታ ካልኣይቲ ኣሰብሪ ዓን ማዕስየትላህ። ዘንቢ ካብቲ ክልኩል ዝበረካ ረቢ ክትክልከል ሰብሪ የድልየካ። ሰብሪ ነብሲ እንታይ እያ ትደሊ? ኣይዋ። ነብሲ ብስምዒታ ዝበላ ክትከይድ ክትቅየድ ኣይትደልይን እያ። ብትእዛዝ ክትከይድ ኣይትፈትውን እያ። ሕሜታ ሕጂ ደስ ይብለካ እዩ። ሕሜታ ደስ ይብለካ። ላኪን ንረቢ ፈሪሕካ ግዜኻ ስቕ ኢልካ ከይትጥቀመሉ፣ ኣይዋ። ብዘይ ቁም ነገር ክትሕልፎ፣ ኣብ ዘየድሊ ኣብ ዘድልየካ ክትከይድ፣ ክትድቅስ። ክትድቅስ፣ ነዛ ነብስኻ። ሙሂም፣ ያዕኒ ኩሉ ግዜ ህንጻ ክትሃንጽ እንታይ የድልየካ? ብርቱዕ እዩ ምህናጽ። ምፍራስ ቀሊል እዩ። ኣይዋ። ሳሕ ወላ ማሳሕ? ስለዚ ነብስኻ ክትሃንጽ፣ ኢማንካ ክትሃንጽ፣ ህይወትካ ክትሃንጽ፣ በቲ ረቢ ዝበሎ ርዳ ናይ ረቢ ክትረክብ ብቐሊል ኣይኮነን። ላ ዩናል። ሰብሪ ክብለካ ኣሎ። ሕጂ ረቢ ዝኸልከሎ ነገር ክንደይ ነገራት ኣሎ። እዚኣ ሓራም እያ ዝበለካ ነዚኣ ድረኣይ ድስማዕ፣ ድብላዕ፣ ድስተ። ድስማዕ ኣሎ፣ ድብል ኣሎ፣ ድስተ ኣሎ። ብዙሕ ነገር ኣሎ። ነዚ ሕጂ ሰብሪ የድልየካ። ሰብሪ የድልየካ። ሕጂ ወላ እቲ ናይ ስምዒት ጉዳይ። ናይ ስምዒት ሕጂ ጥራይ ንሰበይትኻ፣ ኸላስ። ብሓላል ኣላ እታ መገዲ። ኣማ ሓራም ላ። ሓራም ዝኾነ? ሓራም ዝኾነ ሓራም። ሕጂ ኩሉ ሓንሳብ እንታይ ይብለካ፣ እዚ ሪባ ባንኪ እቲኻሲ ብዙሕ ወለድ ኣለዎ፣ ብዙሕ ትኸስብ ኢኻ፣ ገለ መስለካ። ላኪን ረቢ ከልኪልዋ እንድዩ። ሰብሪ ክትገብር ኣለካ። ኣንታ ኩሉ ሰብ እንድዩ፣ ሓንቲ የብላ ንብለካ፣ ላ፣ ሰብሪ የድልየካ። ኣይዋ። ብሕልፊ ኣብዚ ግዜ እዚ ዘለናዮ፣ ኩሉ ግዜ ነቲ ሓላል፣ ነቲ ሓራም ዝኾነ ቀሊል ክገብርዎ ደልዩ ገለ ነስኣላ፣ ኣብዚ ዝያዳ ሰብሪ የድልየና። ሰብሪ የድልየካ ወላ። ብፍላይ ቁረና ኣሱ ሕማቕ ኣዕሩኽ ተለውኻ ሓታ ካብ ሕማቕ፣ እቶም ብጾትካ ሕማቕ ዝገብሩ ተኾይኖም ካብኦም ክትርሕቕ ሰብሪ የድልየካ። እንዳደለኻዮም ከለኻ ካብኦም ክትለቅቕ ሰብሪ የድልየካ። ሰብሪ የድልየካ። ኢዘን ኣሰብሩ ዓን መሓሪም ኣላህ። ዓን መሓሪም ኣላህ። ረቢ ተኸልከለካ ክትክልከል ከማን ሰብሪ የድልየካ። እታ ሳልሰይቲ ኣሰብሩ ዓላ ኣቅዳር ኣላህ ኣልሙእሊማ። ኣልሙእሊማ። እቲ ረቢ ዘውርደልና ቀደር። ቀደራት፣ ነፍሲ ደስ ዘይብላ፣ ነፍሲ ዝሕዝና፣ ናብኡ ሰብሪ ክትገብር ከማን። ሕማም ኣሎ፣ ኣዱንያ ከምቲ ዝበልናዮ፣ ሕማም ኣሎ፣ ትፈትዎ ሰብ ሞተካ፣ ውላድካ ኹን ኣቦኻ ኹን ኣዴኻ ኹን ትኸስር ኣብ ንግዲ፣ ካብ ዓድኻ ትወፅእ፣ ብዙሕ ነገራት ኣሎ ዘጋጥመካ ሽግራት። ስለዚ እዚ ኩሉ እንታይ የድልየካ? ወይ ሓደ ሕማቕ ጸርፈካ፣ ወይ ሓደ ገለ ብለካ፣ ወይ ሓደ ክከፍኣካ፣ ወይ ኩሉ ዱንያ ሰብሪ። ሰብሪ የድልየካ። ናም። ወኢዛ ኻጠበሁም ልጃሂሉነ ቃሉ ሰላማ። ሰላማ። ኣዎ። ስለዚ እዚ ሰብሪ እዚ ኣብ ኩሉ እዩ ዝኣቱ ጣዓ። ሕጂ ረሱል ሰለላሁ ዐለይሂ ወሰለም ካብ ምሒር እቲ ናይ ሰብሪ ዓቢ ስለ ዝኾነ እንታይ ኢሎም? እቲ ሰብሪ ሕጂ ሓንሳብ ሓንሳብ ሓደ ሰብ ድሕር ኣወል እቲ ብልጸት ናቱ ድሕር ፈሊጡ፣ ረቢስ ክሳብ ክንደይ፣ ረቢ ይሕቡ ሳቢሪን፣ ረቢ ፈቱ እቶም ሳቢሪን ሰባት፣ ረቢ ክፈትወካ ኢልካ ትገብሮ። እዚ ትእዛዝ ናይ ረቢ እዩ፣ ረቢ ኣዚዙካ እዩ። ካብቶም ናይ ኣንቢያ ናይ ረሱል ሱና እዩ። ሰብሪ ምግባር። ከዛሊክ እቲ ሰብሪ ምግባር ኣላህ ስብሓነሁ ወተዓላ እንታይ ይብለካ? ክንደይ ኣጅር ይበካ? ብዘይ ተኣሽሙ እዩ ብዘይ ዓቐን እዩ። ብዘይ ዓቐን እዩ ዝበካ። ንሕና ኣይንፈልጦን ኢና። ኣይንፈልጦን ኢና። ናም። ስለዚ እቲ ሰብሪ ምግባር ግድነት ይኸውን። ግድነት ይኸውን። ኣብ ኩሉ ዘመን ኣብ ድኸትካዮ። ኣይዋ። ሕጉስ ክትከውን ተደሊኻ ሰብሪ። ሰብሪ። በል ረሱል ሰለላሁ ዐለይሂ ወሰለም እንታይ ኢሎም? ሓደ ሰብ ሰብሪ ክገብር እየ ኢሉ ነዛ ነብሱ መጀመርያ ኩሉ ሪኡ እቲ ብልጸት ናቱ ናይ ሰብር ፈሊጡ፣ ተዓሊሙ ብዛዕባ ሰብር እንታይ ኣለዎ ፈሊጡ፣ ዳሕራይ ከኣ እቲ እንታይ ኢሎምና ረሱል ሰለላሁ ዐለይሂ ወሰለም? ሰብሩ ብተሰብር፣ ረቢ ዱዓ ክትገብር ኣለካ። ዝኾነ ዝበካ ሕጂ ምሽ እዛ ሰብር ጽብቕቲ እያ፣ ናም። ኣድላይት እያ ፈሊጥና፣ ናም። ያ ረቢ ሰብር ሃበኒ ኢልካ ዱዓ ክትገብር ኣለካ። ናም። ካብቶም ሳቢሪን ግበረኒ ምስ ሳቢሪን። እቲ በላእ ኣውርደላ ኣይትብሎን ኢኻ። ናም። ላኪን ኣብ በላእ ተወሪዱ፣ ሰብሪ ኣላሁመ ሃበኒ። ሰብሪ ክትበኒ ክትብል፣ ኣይዋ። በላእ ተወሪዱ። እንታይ ትብል መሰለኒ? ኣላሁመ፣ ኢን እብተለይተኒ። اجعل نفسا مطمئنة تؤمن بلقائك وترضى بقضائك وتقنع بعطائك وتصبر في بلائك وتشكر في رخائك። ኣብቲ በላእ ሰብሪ ዘለዋ ነብሲ ሃበኒ። ኣብቲ ንዕማ ኸዓ ኣልሓምዱሊላህ ተመስግን ነብሲ ሃበኒ ኢልካ እዚ ዱዓ ክትገብር፣ ወኢዛ ኣዝነበት ከዛሊክ ኣስተግፈረት። እዚ ክትብል ደሩሪ እዩ። ሓደ እዚ። ካልኣይ ከ፣ ኢነማ ሰብሩ ብተሰቡር። ኣይዋ። ወመን የስተዕፍፍ ዩዕፉሁ ላህ። ወመን የስተግኒ ዩግኒሁ ላህ። ወመን የተሰበር ዩሰቢሩሁ ላህ። ዩሰቢሩሁ ላህ። ገለ ሰብ ኣሎ ሲ፣ ወላሂ እሞ ኣነ ክደሊ እኮ እየ እብለካ፣ ሰብሪ ክገብር በስ ምኽኣል ስኢኑ እየ እንተ ደኣ ኢሉና፣ እዚኣ ክንህቦ ንኽእል እዚኣ ማለት። ክንህቦ ንኽእል። ኣይዋ። ወላሂ ዱዓ ግበር፣ ብስሚላህ በል፣ ተበገስ፣ ኽጥዋ ኽድ፣ ረቢ ከምኡ እዩ ዝፈቱ። ኣይዋ። ንስኻ ኽጥዋ ከይገበርካ ረቢ ይበካኒ። ድሌት ከም ዘለካ ከተርእዮ ኣለካ ንጎይታ። ኣይዋ። ኣነ ድሌት ኣለኒ ሰብሪ ክገብር፣ ያ ረቢ ብስሚላህ ኢለ ኣለኹ፣ ሓግዘኒ፣ ተስተዒን ቢላህ፣ ረቢ ኸዓ ህበካ። ኣይዋ። ላኪን ከይጠለብካ፣ ሓደ ሰብ ከይተመርዓወ ዶ ውላድ ሃበኒ ይብል እዩ። ሳሕ? ኣይብልን። ንስኻ እቲ ዓቕምኻ ዶ ትገብር፣ ሽዑ ናብ ረቢ ተብል፣ ረቢ ኸዓ ናይ ብሓቂ በካ። ወመን የተሰበር፣ ሽዑ ዩሰቢሩሁ ላህ። ወላ ከምዚ ሱራ፣ መጀመርያ ሱራ እዩ። ከም ሱራ ጌርካ ድሓን ሰብሪ ክገብር እየ ገለ። ረቢ ሓቂቃ ህበካ። ወመን የተሰበር ዩሰቢሩሁ። ዳሕራይ እንታይ ኢሎም? ወማ ኡዕጥየ ኣሓዱን ዓጣኣን ዓጣኣን ኸይረን ኸይረን ወኣውሳዕ፣ ነዓም፣ ሚነ ሰብር። ካብኡ ዝዓቢ ኸይር፣ ካብኡ ዝገፍሕ ህያብ የለን ኢሎም። ሰብሪ ተሂቡካ ረቢ። ለኣኑ ሰብሪ ተሂቡካ ኩሉ ክኽእለካ እዩ ረቢ። እምበኣረይ እዚ ሰብሪ እዚ እቲ ኣውሳዕ እዩ ማለት እዩ። ዝሰፍሐ እቲ፣ ለኣኑ ምስ ስድራኻ ገለ ገለ ኣሎ፣ ሕጂ ተመሪዑ ገለ ሰብሪ ደይብሉ ኣሎ። ቀልጢፉ ፋሕ ከብሎ ይደሊ። ምስ ውላዱ ቀልጢፉ፣ ምስ ቤተሰቡ ከምኡ ኣሎ። እዚኣ ሲ፣ እዛ ሰብሪ እዚኣ ከምዚ ነቢና መሓመድ ሰለላሁ ዐለይሂ ወሰለም ዝበልዎ፣ ወማ ኡዕጥየ ኣሓዱን ዓጣኣን ኸይር ወኣውሳዕ ሚነ ሰብር። እዚ ናይ ልቢ ስፍሓት እዩ ብሓደ ሸነኽ። ኩሉ ኣብ ሓዳርካ ድሕር ሰብሪ ዘይብልካ ተበቲኑ። ንደቅኻ ክትርብዮም ሰብሪ ድሕር ዘይብልካ ተበቲኑ። ክስርሕ ኢልካ ተኸድካ ሰብሪ ድሕር ዘይብልካ ክላይ ተኣዝዘኒ ኢልካ ገዲፍካዮ ሰብሪ። ኩሉ ሲ ኸላስ ድሕር እንታይ ኮንካ በዱንያ። ፈሓታ ረሱል ሰለላሁ ዐለይሂ ወሰለም እንታይ ኢሎም? ዓጀበን ሊኣምሪል ሙእሚን። ኢነ ኣምሩሁ ኩሉሁ ኸይር። ኣነሲ ካብቲ ናይ ሙእሚን ሓያ ህይወት ተገሪመ ኢሎም። ረቢ ኣርእይዎም እቲ ቐይብ። ኩሉ እቲ ናቱ ኩነታት ሲ ረቢ ኸይር ገይርዎ። ዓጀበን ሊኣምሪል ሙእሚን። ተዓጂቦም ኣረሱል። እንታይ ዝኾነ ዓጅብ ዝኾነ ህይወት ናይ ሙእሚን፣ ኢማን ዘለዎ ሰብ ብረቢ ዝኣምን። ኩሉ ኩነታቱ ሲ ረቢ ኸይር ገይርዎ። ያ ሰላም። ኢን ኣሳበትሁ ሰራእ ሸከር ፈዛሊከ ኸይሩን ለሁ። እንተ ደኣ ንዕማ ሽሻይ መጺዎ፣ ኸይር መጺዎ፣ የመስግን ጎይታ፣ ኣልሓምዱሊላህ ይብል። ወዛሊከ ኸይሩን ለሁ። ረቢ ፈቱ ብሽኩር፣ ሽኩር ዝገብሮ። ረቢ ስብሓነሁ ወተዓላ እንታይ ኢሉ ኣያ? ወለኢን ሸከርቱም ለኣዚደነኩም። ብሰብ ሽኩር ክንደይ ደረጃ ኣሎ፣ ዚክር እዩ፣ ረቢ ደረጃ ናትካ ረፍዓልካ። ሓታ እቲ ሽኩር ሲ ኢሎም ደረጃ ዳሕና ኣብቲ ከይነብል እሞ እዛ ሓዲስ እዚኣ ንቐድም ንወዳእ እያ። ፈኢን ኣሳበሁ ሰራእ ሸከር ፈዛሊከ ኸይር ኣሎ። ንዕማ ተመጺዎ፣ ኸይር ተመጺዎ፣ ኣልሓምዱሊላህ ክብል ከሎ ዘይበሃል ኸይር እዩ ረቢ ዝህቦ። ወኢን ኣሳበትሁ ደራ ሰበር ፈዛሊከ ኸይሩ ለሁ። ዝኾነ ሙሲባ ወሪድዎ ከማን ሰብርን ትዕግስትን ገይሩ ተቐቢልዎ። ኣልሓምዱሊላህ፣ ኩሉ ናይ ረቢ ጥዑም እዩ። ሰብሪ ገይሩ ብትዕግስቲ ጽቡቕ እናተዛረበ፣ ወዛሊከ ኸይሩ ለሁ። ወላኪን ለይሳ ዛሊክ ኢላ ልልሙእሚን። ልሙእሚን። እዚ ካብ ረቢ ካብ ድመጽእ ስለ ዝፈልጥ፣ ናይ ረቢ ጥዑም ስለ ዝብል ኩሉ፣ እዚ ኸኣ ጥራይ ንሙእሚን ገይርዎ ኢሉና ስብሓነሁ ወተዓላ። ፈሓታ ሱፍ ካብቲ ዘንቢ ወላ ሸውከትን ትሻኩሃ ከኣ ኩላ ወላ እንታይ ኢሎም ረሱል ሰለላሁ ዐለይሂ ወሰለም፣ እታ ሓንቲ ዝኾነ ሙሲባ ክመጽኣካ ከሎ ሕማም ድዩ፣ ማ ሚን ወሰቢን ወላ ሃሚን ወላ ቀሚን ወላ ሓዘኒን ሓታ ሸውካትን ትሸኩሃ ኢላ ከፈረ ላሁ ለሁ ሰይኣቲ። ያዕኒ ሕማም ድዩ ረስኒ ድዩ ወላ ሓንሳብ ሓንሳብ ትሓዝን ወይ ሃም መጻካ፣ ወይ ኢሉ ከመይ ገይረ ከምዚ ግዛ ክራይ ኣትያትኒ ወይ ስራሕ ኣይረኸብኩን ገለመለ ኢልካ ሃም ይኣትወካ። ሓታ እዚኣ ከማን ወላሂ ትኽፈላ ኢኻ። እንድሕር ደኣ ሰብሪ ጌርካ። ሰብሪ ጌርካ። ድሓን ናይ ረቢ ጥዑም፣ ረቢ ዝበሎ ኣልሓምዱሊላህ፣ ሰብሪ ገይረ ኣሎ። ወላ ሸውካትን፣ ወላ እሾኽ እውን ትወግኣካ። ወላ ሕጂ እዞም ሽኮር ዘለዎም መርፍእ ከምዚኣ ገይሮም ደም ክወስዱሎም ከለዉ፣ ወላ ኩሉ ቢኣጅሩ። ኩሉ ቢኣጅሩ። ኣልሓምዱሊላህ፣ ናይ ረቢ እዩ። ናይ ረቢ እዩ ኩሉ ኢሉ። ካባና ንድኸፍኦ ሰብ ኣሎ እንድዩ እብለካ። እዚ ኩሉ ሙሲባ፣ እዚ ኩሉ ሽግራት ወሪድዎ ከሎ ገለ ገለ ኣሎ። ሰብ ሓሚሙ ኢልካ ተሻቒልካ ትብል ትኸይድ ምሽ? ኣልሓምዱሊላህ፣ ኒዕማ ጽቡቕ ኣለኹ እብለካ። ነቲ ትሕቲኡ ዘሎ ይርኢ። ሱብሓነላህ። ወላሂ፣ ካባና ዝኸፍኡ ኣለዉ። ናብ መስጊድ እኮ ንኸይድ ኣለና፣ ብእግርና ንኸይድ ኣለና። ኣልሓምዱሊላህ፣ ንዛረብ ኣለና፣ ዓቕል ብዓቕልና ሙሉእ። ሕጂ እንታይ ይርኢ እዚ? ሱብሓነላህ። እቲ ካብኡ ዝኸፍእ ከም ዘሎ ፈሊጡ፣ ከምቲ ዝበልናዮ ናይ ሰይድና ዑመር ማለት እዩ። ካባይ ዝኸፍእ፣ እቲ ሙሲባ ካባይ ዝኸፍእ ምስ ረኣኹ፣ ረቢ የቕልለለይ፣ ኢማን ይህበኒ፣ ሰብሪ ይህበኒ፣ ቀጥ የብለኒ እቲ ሰብር ናቱ ማለት እዩ። ሓቂ፣ ሓቂ። هذا المطلوب طبعا، سبحان الله. ናዓም። ወሊዛሊክ እዚ ሰብሪ እዚ ስኒ፣ ሰብሪ ዘይብሉ ተኾይኑ ሰብ፣ ሓደ ሰብ ኣብ ኸሳራ እዩ ደሎ። ምኽንያቱ ረቡና ዓዘ ወጀል ደቂ ሰባት ኣብ ኸሳራ ዘለዉ ክዝክሮም እንከሎ፣ ኩላቶም ኣብ ኸሳራ እዮም ምስ በለ፣ "ወልዓስር ኢነል ኢንሳነ ለፊ ኹስር ኢለ ለዚነ ኣመኑ ወዓሚሉ ሳሊሓት ወተዋሰው ቢልሓቅ ወተዋሰው ቢሰብር።" ተዋሲ ቢሰብር ክንገብር ናይ ግድን እዩ ማለት እዩ። ነንሕድሕድና ክንመዓዓድ ኣለና። ገለ ሰብ እንተ ደኣ ገለ ሽግር ወሪድዎሲ መጺኡ፣ "ኣንታ ከምዚ እንዲ ከምዚ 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 ረኺቡኒ" ክብለካ ከሎ ከተካብደሉ የብልካን። ሕጂ ንስኻ እንታይ ኢኻ ትህቦ ማለት እዩ? መድሃኒት ኢኻ ትህቦ። መድሃኒት ድብላዕ እንድስተን ጥራሕ ኣይኮነን። እንታይ ደኣ ናይ ሓንጎል፣ ናይ ቅሳነት፣ ጠማእኒና ዘውርደሉ። እንታይ ምኾንካ? ኣብሽር፣ ረብል ዓለሚን ኣሎ እንድዩ። ረቢ ኣሎ። ኣይትሸገር ኢኻ። ሕጂ ጸቢባ ኣላ፣ ክትርህው እንድያ ኢልካ ተዋሲ ብሰብር። እዚ ተዋሲ ብሰብር እዚ ካብቲ ኣገዳሲ ኣብ ህይወትና እዩ። ምኽንያቱ፣ ከምቲ ነቢና ሙሓመድ ዓለይሂ ሰላቱ ወሰላም ዝበሉ፣ "ኣሰብሩ ድያ" ኢሎም። ሰብሪ ግበር ኢኻ፣ ክትዕወት ኢኻ። ዳሕራይ ድማ ኣብ ኣዱንያ ኩሉ ኣብ ዓወት ዝበጽሐ፣ ኣብ ነጃሕ ዝበጽሐ፣ እዚ ማሻኣላህ ኣብ ከምዚ እንዲ በጺሑ፣ ብንግዲ ድዩ፣ ብትምህርቲ ድዩ፣ ብሰንኪ ምንታይ እዩ በጺሕዎ ደሎ? ባዕዳ ኢዓነት ኢላ ዓዘ ወጀል፣ ረቢ ምስ ወፈቐካ፣ ረቢ ምስ ሓገዘካ፣ ሰብሪ እያ ማለት እዩ። እዘን ናይ ኩሉ ነጃሕ ስኒ ሰብሪ እያ ትኸውን ደላ። ከምዚ ዝበልካዮ ሕጂ ቦርዱ፣ ንምንታይ ረሱል ሰለላሁ ዐለይሂ ወሰለም ኢሎምና፣ ጠብዓን ኢዛ መሪዳ ዒደሁ። ኣይዋ፣ ናዓም፣ ሓቅ ልሙስሊም። ሓቅ ልሙስሊም ኣሎ። ናዓም። ሓታ ኢዛ ሓድ ሙሲባ ወሪድዎ እንታይ ትዕዝዮ፣ ሳሕ? ናዓም። ሕጂ ከይድካ ድሞተ ሰብ እንታይ ኢኻ ትብሎ? ተዘክሮ። ናዓም። ረቢ ሰብሪን ኢማንን ይሃበካ፣ ኣሕሰነ ላሁ ዓዛኣክ፣ ገፈረ ላሁ ማተክ። ናዓም። ኣጆኻ፣ ቀጥ በል፣ ዱዓ ይጠቕሞ፣ ገለ መለ ኢልካ ተዘክሮ። ናዓም። ንምንታይ? ወዲ ሰብ ረሳዕ እዩ ማህመካን። እቲ ምዝካር ጥቕሞ እዩ። ናዓም። ኣሕዋት ኣለዉ ንባ እዩ ኢሉ ከኣ ንሱ ሽወያ ተስፋ ገብር። ናዓም። ካብቲ ሓዘኑ ክተቕልለሉ ኢልካ ኢኻ ትኸይድ። ናዓም። እዚ እቲ ንያ። ናዓም። ሓታ ድሓመመ ሰብ ረሱል ክበጽሕዎ ከለዉ እንታይ ዱዓ ገብርሉ? ነስኣል ላህ ልዓዚም ረብል ዓለሚን ጠሁረን ላ ባእስ ብሎ፣ ኣጆኻ። ናዓም። እዚ እኮ ዘንቢ እዩ ጥጥህረካ ዘሎ ኢሎም የዘክርዎ። ናዓም። ስለዚ ኩሉ እቲ ሙሲባ ድወርዶ ብዝዓክስ ክንዋሳሰ ኣለና እምበር፣ ናዓም። ኣጆኻ ኣሕዋት ከም ዘለዎ ድኸሰረ ሰብ ኣጆኻ፣ ናዓም፣ ኢሉ ከዘክሮ ኣለዎ፣ እቲ ሰብሪ ምግባር ማለት እዩ። ስለዚ ምስ ኣሕዋትካ ኾንካ ነንሕድሕድካ ክትዘኻኸር ከለኻ፣ ናዓም፣ ዝያዳ ትስቡቶ ኣለኻ ኣብቲ ሰብሪ፣ ሰሒሕ፣ ካብቲ ኣጅር ምእንታን ረቢ ከይሓርሞ ኢልካ ማለት እዩ። ናዓም። ስለዛ ወልዓስሪ ዝበልካያ ከማን፣ ሹፍ፣ ናዓም፣ ሕጂ ማኪና ብኣርባዕተ ተኣሽሙ እያ ትኸይድ። ብኣርባዕተ ከፈር እያ ትኸይድ። ናዓም፣ ሓንቲ ከፈር ዘይብላ ትኸይድ ትኽእል ዶ? ኣይትኽእል። ኣይትኽእልን እያ። ናዓም። ረቢ ኸኣ ኢሉና፣ ወልዓስር ኢና ልኢንሳን ኣብ ኩሉ ክሳራ እዩ ዘሎ። ናዓም። ኢላ እንታይ ክኸውን ኣለዎ? ከምዚ ዓይነት ድህልዎ። ኢላ ለዚነ ኢማን ዘለዎም። ናዓም። ኢማን ሃልይዎም እዮም ከኣ ወዓሚሉ ሳሊሓት። ናዓም። ዳሕራይ ከ? ወተዋሰው፣ ናዓም፣ ቢልሓቅ። ቢልሓቅ። ናይ ብሓቂ፣ ናዓም፣ ዳዕዋ ምግባር ምዝኽኻር ማለት እዩ። ንኣሕዋትካ፣ ናዓም፣ ነሲሓ ምግባር። ዳሕራይ ዳዕዋ ክትገብር ከኣ እንታይ የድልየካ? ገለ ኩሉ ኣይኮነን ዝቕበለካ፣ እቲ ሓደ ዝጸርፈካ ኣሎ፣ እቲ ሓደ ኣይቅበለካን፣ እቲ ሓደ ገለ እንታይ የድልየካ? ሰብሪ። ሰብሪ የድልየካ። ናም። ሕጂ እዚኤን ኣርባዕቲኤን ሲ ሱብሓነላህ ዕንዋን ካብ ክሳራ ደድሕነና፣ ያ ሰላም። ደድሕናና ያ ምዃነን። ሰላም፣ ያ ሰላም። ወባረከላሁ ፊክ። ናም። ከምኡ እውን ነዞም ኣብ ሕማም ደሎ ሰብ፣ ብፍላይ ነዊሕ ዓመታት ዝሓመመ ሰብሪ ዘለዎ እውን እዚ ሓደ ካብቲ ኣስባብ ናይ ድኹል ጀና እዩ። ወሊዛሊክ ምሽ ነቢ ዓለይሂ ሰላቱ ወሰላም እታ ሰበይቲ መጺኣቶም፣ እኒ ኡስራዕ ኢላቶም፣ ሕማም ኣለኒ፣ እቲ ሕማም ናተይ ድማ ከምዚ ንሲ ሕማም ናይ ባርያ እወ፣ ዘውድቕ እዩ። እወ። ሕጂስ ዱዓ እንደግበሩለይ ያ ረሱሉላህ፣ ረቢ ከሕውየኒ ኢላቶም። እንታይ ኢሎማ? "ኢን ሺእቲ ደዓውቱ ለኪ ፈሸፋኪላህ።" እንተ ደኣ ደሊኻ ሕራይ ዱዓ ክገብረልኪ፣ ረበል ዓለሚን ድማ ከሕውየኪ ዱዓ ክገብረልኪ ኢሎማ። ወይ ድማ ሰብሪ ትገብሪ ጀና ኣለኪ። ዋ፣ ሕጂ ጀና ምስ ሰምዐት እንታይ ኢላ? "ያ ረሱሉላህ" ኢላቶም፣ "ጀና ትሕሸኒ። ላኪን" ኢላቶም፣ "ክወድቕ ከለኹሲ ነፍሰይ ሃለዋተይ ስለ ደጥፍእ ኩሉ ክዳነይ እውን እንዳተቐላዕኩ ዱዓ ግበሩለይ ከይቅላዕ።" ሕጂ ዱዓ ገይሮምላ ኣላ ተተከሸፍ። ሕጂ ትወድቕ ነይራ ኢሎም፣ ክትወድቕ ከላ፣ ማሻኣላህ መስቱረት ልዓውራ ትኸውን ነይራ፣ ላኪን ሰብሪ ገይራ። ሕጂ ካብቶም ሰሓባ እዩ ስኒ እንታይ ይብሎ፣ እምራእቱ ሰውዳ ትፍለጥ ነይራ፣ ጸላም ሰበይቲ ሰብ ፈልጣ እዩ። ሕጂ ይብሎ ነቲ ብጻዩ፣ "ከርእየካ ዶ ኒ ሓንቲ ሰበይቲ ስኒ ሚን ኣህልል ጀና ዝኾነት?" ኣብ ኣዱንያ ከላ ኣብ ኣዱንያ ከላ ተበሸረት ሚን ኣህልል ጀና። ሕራይ ንገረኒ ምስ በሎ፣ ኣበየነይቲ እያ ትበሎ፣ እዚኣ ሰበይቲ እዚኣ እያ። እዚኣ ስኒ ከምዝን ከምዝን ኣጋጢምዋ፣ ምስ ረሱል ዓለይሂ ሰላቱ ወሰላም መጺኣ ዱዓ ግበሩለይ ኢላቶም፣ ሰብሪ ግበሪ ጀና ኣለኪ ኢሎማ፣ ሰብሪ ክገብር እየ። ጥብዓን ረሱል ዓለይሂ ጀና ሰላም ትሕሸኒ ኢላ። ጀና ትሕሸኒ ኢላ። ወላ ተሓማም ወላ ተሓመምኩ ሰብሪ ኢላ። ገብር ኢላ። ናም። ተሓማመይ ሰብሪ ገብር። ሰብሪ ጀና ገብር። ትልዋ ያ ሰላም። ሰብሪ ገብር። ያ ሰላም። ስለዚ ኩሉ እዚ ዝሓመመ ከኣ ኣብ ኣዱንያ ኩሉ ብሕሳብ እዩ። ኣላሁ ሰብሪ ኣክበር። ተገይሩ ከምዛ ረሱል ዝበሸርዋ ነዛ ሰበይቲ ናም። በሺርሁም በቲ ናይ ረሱል ናም። በሻራ ናም። ኢንሻኣላህ። ናም። ሚን ኣህሊ ጀና ክኾኑ ኢንሻኣላህ። ናም፣ ብኢዝኒላሂ ተዓላ እቲ ሕማም ሰብሪ እንተ ደኣ ጌርካሉስ ኣጅር ኣለካ ማለት እዩ። ናም። ኣልሓምዱሊላህ፣ እዚ ናይ ሰብሪ እውን፣ ብዙሕ ጠቒስና ኢና ማለት እዩ ኣብዚ ክታብ እዚ ዘሎ። ኢንሻኣላህ ኣብ ድመጽእ እውን ብኻሊእ ትሕዝቶ ምስዞም ዝከታተሉና ዘለዉ ኢንሻኣላህ ክንቀርብ ረቢ ይወፍቐና። ዝኸበርኩም ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሐመድ።